ጸጋናይ አምላኽ አሉ ምሳና አይሓድግናን ይባርኽና ዕለት ዕለት ለብየና ጸጋናይ አምላኽ አሉ ምሳና አይገድፍናን ይባርኽና ዕለት ሕጅግና ጸጋን ሰላምን ናይ ጎይታና ኢየሱስ ክርስቶስ ምስ መንፈስኩም ይኹን ሕጂ ግና ምሳኹም ዘለኹ ሓውኹም የናሲ ከም ፈቃድ እግዚአብሔር አምላኽ ለሎም ማዓንቲ ሒዜ ዝመጻኹ ሓድሽ አርእስቲ ድማ ሕጂ ግና ዝብል አርእስቲ ናብ ትምህርትና ቅድሚ እታውና ነዛ ቪድዮ ኣተካታተሉ ዘለኹም ኩልኹም እዚ ትምህርቲ እዚ ወይ ድማ እዚ ኣገልግሎት እዚ ናብ ኩሉ ንኽበጽሕ ሼር ኮሜንት ላይክ ሰብስክራይብ እንዳገበርኩም ናይዚ ኣገልግሎት እዚ ተሳተፍቲ ክትኮኑ ብክርስቶስ ኢየሱስ እምሕፀነኩም ሕጂ ግና እዚ ኣገልግሎት እዚ ናይ ጸጋ ዘመን መግቦት ኣገልግሎት ይዝበሃል እዚ ዩቲዩብ ቻነል እዚ ናይ ጸጋ ዘመን መግቦት ኣገልግሎት ናይ ጸጋ ዘመን መግቦት ኣገልግሎት ማለት ናይ ጸጋ ኣገልግሎት ዝፍነወሉ ዩቲዩብ ቻነል ማለት እዩ ሕጂ ግና ክንብል ከለና እንታይ ማለት እዩ ምናልባት መጽሐፍ ቅዱስ ከነጽና ከለና ሰለስተ ዓበይቲ ነጥብታት ኣለው ክንርስዖም ዘይግብአና ዝሓለፈ ዘመን ናይ ሕጂ ዘመን ዝመጽእ ዘመን ዝሓለፈ ዘመን ኣሎ ምናልባት ናይ ሕግ ዘመን ወይ ድማ ናይ ተስፋ ዘመን ወይ ድማ ናይ ትንቢት ዘመን እንብሎ እዩ ሕጂ እንነብር ዘለና ዘመን ከኣሎ ናይ ጸጋ ዘመን ናይ ምሕረት ዘመን ናይ ሰላም ዘመን ናይ ምስጢር ዘመን እንብሎ እዩ ብሕጂ ዝመጽእ ዘመን ከኣሎ ንሱ ድማ እቲ ዘለዓለማዊ ህይወት ወይ ድማ ዘዌ ዝኾነ ህይወት ምስ ኣምላኽ እንነብሮ ህይወት እዩ ሕጂ ግና ዝብል ቃል ኣበይና ንረኽቦ ወይ እውን ሕጂ ግና ዝብል እንታይ ዓይነት መልእኽቲ ዘለዎ ዝብል ሓሳብ ግን ንኽንርድኦ መሰረታዊ ነገር እዩ ጳውሎስ እዩ ሮሜ ምዕራፍ 1 ከምቲ ኩሉ ግዜ ዝብሎ ምዕራፍ 1 ምዕራፍ 2 ምዕራፍ 3 ክሳብ ፈቕዲ ዒስራ ዘሎ ስለ ሕሉፍ ነገር ንኣሕዛብን ንእስራኤልን ተዛሪቡ ዳሓር ግን ሕጂ ግና ዝብል ቃል ተዛሪቡሎ ምናልባት ናብ ሮሜ ቅድሚ ምኻድና ምስ ሮሜ ኩሉ ግዜ እንጠቕሱ ድማ ኤፌሶን ምዕራፍ 2 ኣሎ ንስኻትኩም በቲ ዝሓለፈ ዘመን እቶም ኣብ ስጋ እትግበር ግዝረት ብምምካሕ ዘይጉዝራት ኢሎም ይጽውዑኹም ከም ዝነበሩ ዘክሩ ኢልዎም ጳውሎስ ንኣሕዛብ በቲ ዘመን እቲ ካብ ክርስቶስ ፍሉያት ነቲ ኪዳን ተስፋ ድማ ርሑቓት ካብ ሕብረት እስራኤል ካብ ክርስቶስ ዝረሓቁም ካብ ሕብረት እስራኤል ድማ ዝተፈለኹም ነቲ ኪዳን ተስፋ ድማ ኣጋይሽ ኣብዚ ዓለም እዚኣ ድማ ብዘይ ኣምላኽ ተስፋ ዘይብሎም ከም ዝነበርኩም ዘክሩ ኢልዎም ሕጂ ግና ኢሉ ንስኻትኩም እዞም ርሑቓት ዝነበርኩም ብክርስቶስ ኢየሱስ ማለት በመፍሳስ ደሙ ቀረብኩም ኢሉ ድማ ሕጂ ግና ኢልዎም ኣሎ ስለዚ ሕጂ ግና እንታይ ማለት እዩ ኣብ ዝሓለፈ ዘመን ንዓና ምንም ኣይምልከተናን ነይሩ ዝሓለፈ ዘመን ካበይ ጀሚሩ ካብ አብርሃም ኣበይ ከወዲዩ ኣብ እስጢፋኖስ ንሱ ካለ ግዜ ከመጽእ ስለዚ ዝሓለፈ ዘመን ናይ እስራኤል ነይሩ ማለት እዩ ሕጂ ግና ንእስራኤል ጥራሕ ዘይኮነ እስራኤል ዘይብሉ አይሁድ ዘይብሉ ናይ ክርስቶስ አካል ዝተመሰረተሉ ዘመን እዩ ስለዚ ኣብዚ ሕጂ ግና እንታይና ኮይና አሕዛብ በረኸት አምላኽ ጽድቂ ቅድስና ድሕነት ናይ እግዚአብሔር በረኸት በወዱ በኢየሱስ ክርስቶስ ዝተቀበልናሉ ኣብዚ ሕጂ ግና ዝብል ዘመን እዩ እዚ ዘመን እዚ ድማ ናይ ጸጋ ዘመን ይዝብልኹ ስለዚ እዚ ሕጂ ግና ዝብል አስተምሮ በጳውሎስ ዝመጽ አስተምሮ መኻኑ ልብ ክንበል ኣለና ሕጂ ግና ንስኻ እንታይ ኢኻ ኮንካ ሕጂ ግና ቅዱስ ጳውሎስ ሪኢኹም ኣለኹም
نأحزاب أمعرف حدا رومي معرف حدا كفدي بفلاي كفدي عصرتوش دشته كسام معرف كلته فقد معرف كلته خساب فرقي قطر زلو انتح أنا ساعات كم زنور نجيروهم أبحث عاد كم زورو نجيروهم نأحزاب دم نإسرائيل وعندما ما كمو أتم حجز لكم أتم كحنا بلغة حتى كم زور نجيروهم رومي معرف حدا معرف كلته معرف سلسة أنبو سلازي أمعرف سلسة دما كفودا عسرته أحزابن إسرائيلن أتحجز اللون حجز يبلون كل بدأ لهم زخون نجرو الرومي ما أعرف سلسة كفادي سان حداً كم زلهم حجنا صدق أملاخ كم تحجنا بيعتن زمسكر وو بحجموس يزي كونس بخالق ما قد تقليت الله ويدم ما كم تحجنا بيعتن زمسكرو بحجم سيازي كونس بخالق ما قد تقليت الله بمنتعي بأمنات زبل كل متمز عمنو أبكد مجزي أمريكا زصدقو بإيسوس كروسوس بمماني عابزي ليلان قليلان يلن سلامتاي كلهم سلاز بدلون كلهم دما سلاز حاطون كاب كبر أملاح دما سلاز رحاون سلازي حجي جنا ناتنا دحنت زجمر كابز حجي جنا زبل هيواتي ودما كابز حجنا زبل زماني أتزحلف زمن نحنا منم أين برنا أتزحلف زمن مثلا منم كونكشن أين مرة تزحلف زمن حجنا كاب كلت يوم حدش سبستفتر له الزمان حجنا نا أحزاب زخون وانجل سسب كل زماني حجنا نا إجزي أبي هرتس أجاب بإمنستقل تقول زماني حجنا كل سب إمنت رح أسألك قول زماني حجنا زد حنس أجاس تقول تقول زماني حجنا كل سب زسألك قول زد حنول مستحاس أقول زماني حجنا فقر أملاخ سأجا أملاخ منفس أملاخ زفاس سلو زمانيو حجنا رحمن لكم بمؤمن صدقي بمؤمن دحنت بمؤمن قدسنا نسخاتكم كم أتوم نبركم حجنا بسم إيسوس كريستوسن بمنفس أملاخن تحاسبكمن تقدسكمن صدقكمن يخم تبعيلنا سلازي حجنا زبل زمن أستوعلو له بروحاوي حجنا نسخاب بكريستوس بمؤمن حرقت حتى أزرخب كارلو زماني إذا زمن زي حجنا زبل زمن حزوز مسماني باولوسيو إجزاء أملاك نباولوس زهابيو إيسوس كريستوس نباولوس زهابيو تنس بإجرخا دوبل بتزرعهن بحجد ما بأترينن مسكرن أقل كتكون سلاز مرز قاس تجلس كلك سلازي كاب هزبخان كابتمنا أتوم زلقا كأحزابن كنا كفكاي حراي نعي بمؤمن حرقت حتيات كروخبو مستمز آمنو قدسان رستخ قبلو كاب سلطان سيطان ناب أملاك كملسو كاب سلمات ناب برهان كملسو منفساو عينتم كتكفتلهم لأخا كاللخو إذا وانجل زي حزنا باولوسي سلازي باولوس انتاي لهم حجيقنا زبل قال أستوعل له سلازي حجيقنا نا إكزي أبي راتشاسنس زخونا على زماني أبتزا حلف زمنك أبتزا حلف زمن مو كاب كريستوس زرحاكم كاب حبرة إسرائيل فوليات نتيجة أن تصفى أغايش أبزا علم زي ألما بزي أملاح كم زنوركم ذكروا تباهي لنا ريوها نإسرائيل إكزيار أملاح ذهبوا منيرو رومي مرافت شعات تفقدي كاب حرق ساب حموش زرلو إكزي أبيهر إساتهم إسرائيل واني مسولم دقو قبروم كبرو قلت اللوم أملخو سرع اللوم حقي حقق اللوم تسفى حبوم كاب أبطا دماء مستولدو إذا كل نعم هبومي نسخاخة أبتزمن تمو أين بركان
حجنا ግን በአምላኽ በእምነት እንታይ ኮንካ ናይ አምላኽ ጽድቅ ኮንካ ጽድቅ ተገሊጽ ነቲ ጽድቅ ድማ እንታይ ረኸብካ በእምነት ረኸብካ ጳውሎስ ኮም ይብል ሮሜ ምዕራፍ 5 መስከና ድማ ሕጅግና በደሙ ጽድቅና ካብ ኮና ካብ ተቆጥዑ ዳቡ ክንደይ አዚና ዘይንድሕን ይብል ሕጅግና እምበኣር ሕጂ በደሙ ዝጸድቅና ካብ ኮና ካብ ተቆጥዑ ዳ ክንቡ ክንደይ አዚና ዘይንድሕን ስለምንታይና ካብ ዝመጽእ ቁጣ እንድሕን በደሙ ዝጸድቅና ስለዝኾና በደሙ እንጸድቅ ማአሲና ምስ እናአምን ስለዚህ ሕጅግና ዝብል ወንጌል ሕጅግና ዝብል ቃል ናትና ወንጌል ዝጀመረ ካብ ሕጅግና ዝብል ናትና ብስራት ዝጀመረ ካብ ሕጅግና ዝብል ስለዚህ ሕጅግና ዝብል ብስራት ለሙና አኻ በስራት ካደሊ አቅልኻ ጸቢቡካ ተስፋ ቆሪጽካ ባሪያ ናይቶም ሓለቃ ገዛእታ አየር ኮይንካ አጋንንት ድላይም ናይ ዝገብሩኻ ዘለው በወልፍን በተስፋ መቁራጽን ርእስኻ ዘድነንካ ሕጅግና ንስኻ እንተዳ አሚንካ ናይ እግዚአብሔር ጻድቅኻ ሕጅግና ንስኻ በክርስቶስ ኢየሱስ ተአሚንካ ቤተሰብ እግዚአብሔርኻ ሕጅግና ንስኻ በክርስቶስ ተአሚንካ ርስቲ ምስቶም ቅዱሳን ዝተቀበሉ ክትቀበል ምስቶም በእምነት ተቀደሱ ርስቲ ክትቀበልኻ ሕጅግና ንስኻ በክርስቶስ ተአሚንካ ናይ ክርስቶስ አካልኻ ሕጅግና ንስኻ በክርስቶስ ተአሚንካ ምስ ክርስቶስ ህይወታዊኻ ሕጅግና ንስኻ በክርስቶስ ተአሚንካ አብ ሰማይ በክርስቶስ እግዚአብሔር ምስ ክርስቶስ አብ ሰማይ አቀሚጥኳ ሕጅግና ወድ እግዚአብሔር ይኻ ሕጅግና ወራሲ ይኻ ንአምላኽ ወራሲው ንክርስቶስ መዋርስቱ ይኻ ማስ ሕጅግና ጸጋና የጎይታና ኢየሱስ ክርስቶስ ምስ መንፈስኩም ይሁን ክምለሴ ሕጅግና